ሰላም ሰላም ክቡራት ተኸታተልቲ ተጋሩን ኤርትራውያንን ብሓፈሻ ከመይ ኣለኹም? ሎሚ እውን ብሓደሽን መነጋገርትን ቪድዮታት ተመሊሰ መፅእ ኣለኹ። ኣብ ናይ ሎማዓንቲ ምድላውና እዚኣቶም ክንርኢ ኢና። እዛ ናይዛ ኡጋንዳዊት ጓል ኣንስተይቲ ብዛዕባ ኤርትራውያን ደይ ንኽእሎ ተኮይና እዚ ጉዳይ ደይ ንገድፎ ኢና። ስቕ ደይ ንብል እንታይ ገድሽና። ተላመዱ፣ ፕራክቲስ ግበሩ። እቲ ምዛ ጓል እዚኣ ዝወፃኻ እኳ ኣዋሪድካና እንዲኻ፣ የሕፊርካና እንዲኻ። ስዊተይ፣ ስዊተይ፣ ሃኒ በልኒ። ብቻ ንሰበይተይ ከይትነግርዋ ኢኹም ሓደራ። ኣፌ ሓዊ ሽኮር፣ ኣፌ ሓዊ ሽኮር። ክሳብ መጨረሻ ምሳይ ክትጸንሑ እናተላበኹ፣ ተተመቺኩም ድማ ሰብስክራይብ እና ላይክ ምግባር ከይትርስዑ ቤተሰብ። ሕዚ ናብ ናይ መጀመርያ ምድላወይ ክወስደኩም። ኣውርዶ ታቦት! ሓዚ ኢለኒ እስኪ ክሳድ፣ ክሳድ፣ ኣንገት፣ ኣንገት። እስኪ ናይ መጀመርያ ቪድዮና ንርአ ቤተሰብ። እዛ ሙዚቃ ተጋበዙለይ። እሺ። ዋይ፣ እታ ኾንካ ደኣ ጓል ከተማ እባ። ዋይ፣ ጓል ከተማ እምበለ ይሓይሽን ጓል ሃገረሰብ ደኣ እሞ። ምርኻ ንፃነስ ምርኻ። እቶም ብቻ ሰባት ንሰበይተይ ሓፈርነ ወተሰከፍነ እዩ እኒኦ ግዚኡ እቶም ሰባት። ነግርዋ እዮም ሓደራ። ኣይንነግረልካን፣ ደሓን፣ ደሓን። ተመሳሰጠላ ማለት ይነግረልካ። እ? እወ፣ እወ፣ እወ። ቤተሰብ ከምዚ ኮይኑ ዘሎ እቲ ግዜ፣ እቲ ግዜ ባዕሉ እዩ። እ? ሕማቕ ግዜ ገለመለ። ዋው፣ ንሕና እምበር ሕማቓት። እ? እስኪ ንሕለፍ። ሕዚ ካብዚ እኒኦ ኣዴታትና ዝኾነ ነገር ከሪኣና እየን ንርኣዮ። እንታይ ኢና ንርኢ ኣለና ኣሕዋት? ኣሕዋት፣ እ? እዚ በቃ ብዓበይቲ ብወለድና በቃ ልሙድ ኮይኑ፣ ንቡር ኮይኑ፣ ንሕና እኮ ናይ ወለድና ጸሎት፣ ናይ ወለድና ካልእ ነገር ኢና ንጽበ። እዚኣተን ግን እንታይ የርእየናና መሲልኩም? ሕማቕ ነገር፣ ሕማቕ ነገር። እሺ፣ ንቐጽል እስከ። ሕዚ እውን ኣብ ላይቭ ቅሉስ ገጢሞም ኣለዉ። እስኪ ንርኣዮ መን ከም ዘሸንፍ። እዋ። እዋ። ዋ፣ ከይትዋ ዶ፣ ከይትዋ። ጀግና። እወይ፣ ወይ፣ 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 ቤተሰብ። ሰብና ማለት እዩ። ኣብ ላይቭ ዘይገብሮ ነገር የለን። በቃ ካብ ምቅላስ ጀሚርኩም ክሳብ ብዙሕ ነገራት ሪኢኹሞ እንዲኹም ባዕሎም። እስኪ ንቐጽል። ሕዚ ኸዓ ናይ ፖላዊስ ጉዳይ ኣለና። ናይ ኣዲስ ኣበባን ናይ መቐለን ፖላዊስ ክነነጻጽር ኢና። እስኪ ንኸይድ። ናይ ኣዲስ ኣበባ ፖሊስ ምዃና እያ እዚኣ። ብቻርጅ ዝሰርሑ ፖላዊስ ይብሉና ኣለዉ። እንታይ እዩ? ከመይ እዩ እዚ ነገር? እስኪ ንርአ። ቤተሰብ ሪኢኹም ኢኹም። እቲኣ ብቻርጅ ንሳ እኳ ደሓን ንሌባ ከይሰርቋ ሞባይል ሓሲባ እያ ትኸውን ኢላ ሓሲበላ ባዕለይ። እዚ ኸዓ እዚ ናይ ትግራይ ፖሊስ ከ እንታይ ይገብር ኣሎ እስኪ ንርኣዮ። ወይ፣ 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 ወይ። ፖላዊስ ከምዚ ትገብሩ ተለዉ ነገራት፣ አ? እቶም ና ስርቂ፣ እቶም ና ካሊእ ማሊእ ከ እንታይ ይኾኑ ኣለዉ? ባዕልኹም ወድእዎ። ኣብዚኣ ምስ ፖላዊስ ክሳብ ስለ ዘይደለየ ቤተሰብ፣ ሕዚ ኸዓ ፕራንክ ይብለና ኣሎ እዚ፣ እስኪ ንርኣዮ እሞ። እዚኣ ግን ኣነ ኣይደገፍኳን ቤተሰብ። ብናይ ደቂ ኣንስትዮ ክብሪ ሓደ ሓደ ግዜ ምልጋጽ እዩ ዝኸውን ዘሎ። እዚኣ ሕዚ ጥንስቲ እያ ዘላ። ናይ እንዳማቱ ጥንስቲ ሒዙ ከመይ ገይሩ? ኣይግበርን እኮ። ንክብርኻ እውን ጽቡቕ ኣይኮነን ቤተሰብ። ጽቡቕ ኢልኩም ትሓስቡ? ኣይመስለንን። ፅቡቅ ኣይኮነና። ንክብርና እውን እናተገደስና፣ ንዘን ናይ ደቂ ኣንስትዮ ክብሪ እውን እናተገደስና። ንሳ ናይ ብሓቂ መሲልዋ እዩ ሰላም ኢላቶ፣ ንሱ ከዓ ይላገፀሎ እዩ። ጥንስቲ እያ ዘላ እዛ ሓፍትና። ተኻሊእ ነገር ንቐፅል። ድሓን ኣፈወርቂ ግርማይ ንዓለም ቦሻዕ እንታይ ዓይነት ቅፅዓት ከም ዘሎ እስኪ ንርኣዮ። ሽኮር፣ ኣፌ ሓወይ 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 ሽኮር። ኣፌ ሓወይ ሽኮር ይበሃል ኣሎ። እታ ኣቀፃፅዓ ግን እንታይ እያ እኒኣ? እስኪ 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 ቤተሰብ እስኪ ረኣይዎ፣ ረኣይዎ። ድሓን ሃመይ እያ ኢላ ዘላ ዓለም ቦሻዕ ረኣይዋ። ኣፌ ሓወይ ሽኮር፣ ኣፌ ሓወይ ሽኮር። ናይ ኣፈወርቂ ግርማይ ረኣያ እውን ረኣይዎ እስኪ። ኣፌ ሓወይ ሽኮር፣ ኣፌ ሓወይ ሽኮር። ገርመካ እዩ፣ ገርመካ እዩ፣ ገርመካ እዩ። ላይቭ ከምዚኣ ኢላ ትቐፅል ኣቱም ሰባት። ብዙሕ ነገራት ክንርኢ ኢና እንደ ዝብለኩም፣ ሕዚ እውን ይቕፅሉ ኣለዉ እዮም እዞም ነገራት እዚኦም። ነርአና ኢና ንሕና እውን። ኣብዚ እኒኦ ከዓ መርዑት፣ ፍልይ ዝበሉ መርዑት ይመስለኒ፣ ንርኣዮ። ገርመካ እዩ፣ ገርመካ እዩ። ገሪምና፣ ገሪምና። ብቦክስ፣ ብቦክስ እውን ከምዚኣ ተጀሚራ በቃ። ዘይግበር ነገር የለን ፈፂሙ፣ ፈፂሙ። ሓዱሽ ነገር እናፈጠርና ቤተሰብ። ካብ ፅባሕ ከዓ እናተባኣስና ብበትሪ ክኾን እኒኦ። መርዓዊ ትሓስቡ ተሃሊኹም ክልተ በትሪ ኣዘጋጁ፣ ብበትሪ ተዋቕዑ። ሓዱሽ ነገር ክኾነልኩም ኢለ እየ። ሕዚ ከዓ ሸላ ምስ ዴዚ ኣብ ምንታይ እዮም ተራኺቦም ኢልኩም ክትሓስቡ ኢኹም? እስኪ ከመይ ዓይነት ሪሌሽን ኣለዎም ንርአዮም። ሓወይ። ስዊተይ፣ ስዊተይ ሃኒ በልኒ። ሸላ ሰላሙ ድዩ? እንታይ እዩ ስዊተይ ሃኒ ገለመለ በልኒ ይብል ኣሎ። ምስ ዴዚ ዘይፈለጥናዮ ዝጀመርዎ ነገር ነው ዲቱም ሰብ? እዚ you tell me honey, sweet ከመቱ ደስ ይብለና። No, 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 no. ሓወይ፣ ሓወይ ማለት ወንድሜ። ተው። It means my brother. ሓወይ ሰብ ናይ መንገድ ስለዚ ቤተሰብ ሸላ ብቐዳማይ ሓወይ ሓወይ ኣይትበላን እናበለ ነይሩ። ሕዚ እውን እዛ ቆልዓ እዚኣ ሓወይ ሓወይ ሸላ ሓወይ ማ ብራዘር ገለ እያ ትብሎ ዘላ። ንደቱ ኣይከኣሉን። ናብ ርእሱ ይወፅእዎ ንደቱ። ሙሉእ ቪድዮ ተትርእዩ ነይርኩም። በስመ ኣብ፣ በስመ ኣብ። ብጣዕሚ ዝገርም። እና ያው ምስ ጓል ፈረስ ከዓ ኢሉ ኢሉስ ናብ ጓል ፈረስ ከዓ ዶ መፅኦም። ደሓን ስለዚኦም ይኣኽለና። ስለና እዞም ኣብ ዩጋንዳ ከይዶም ዘዋረዱና ሓበሻታት ብዙሓት ኣርቲስታት ስክፍታቶም እናገለፁ እዮም። እንታይ ይብሉ ኣለዉ ንስማዓዮም እስኪ። ኣብዛ ጉዳይ እዚኣ ኣወዳት ሓበሻ ክሳብ ዝተባሃልና ተጋሩ ኤርትራውያን ጉዳይ ባድመ ጉዳይ ኢሮብ ይፅናሓልና። እዛ ጉዳይ እዚኣ ግድን ክትፍታሕ ኣለዋ። ግድን ክንከትት ኣለና። እዛ ጉዳይ እዚኣ ክነፍትሓ እኒና ቤተሰብ። ንሕና ከም ኤርትራውያን ከኣ ኣብ ኩዕሶን ኣብ ኮርሶን ጥራይ ዘይኮነ እዛ ዓመት 2025 እዚኣ ዋላ ኣብዛ ናይ ዓራት ጉዳይ ክንመሓየሽ ኣለና። ብዙሓት ጀጋኑ ክነፍሪ ኣለና። ግድን ግድን። እቲ ምዛ ጓል እዚኣ ዝወፃኻ እኳ ኣዋሪድካና እንዲኻ፣ የሕፊርካና እንዲኻ። ወይ ዘይምቕራብ እዩ ናብተን ዝለመዳና። እወ ዓቕምኻ ርኢኻ ሲ ናብተን ዝለመዳኹም፣ ዓቕምኹም ርኢኹም ሲ ናበን ዘይትኸዱ? እንታይ ሰርብ ጥርብ የብለኩም ኣሎ ናብ ዩጋንዳ ናብ ናይጀርያ ገለ መለ። ፅቡቕ ገይረን ዝፈልጣና ንፈልጠን ኣሕዋትና እንተኸድና ፅቡቕ እዩ። እንድሕር ምናልባት ዝተፈላለየ ኣጋጣሚ ተጋጢምና ኸ ፅቡቕ ጌርካ ምድማዕ ምስ ካልእ ዜግነት ዘለዋ ምስ ጓል ካልእ ሃገር ፆታ ርክብ ክትፍፅም ከለኻ ብኣድማዕነት ፈፅሞ። ምክንያቱ ንሃገር ሙሉእ ኢኻ ትውክል ዘለኻ። እዛ ናይ ሃገር ሙሉእ ኢኹም ትወክሉ ኣለኹም ኣይተዋርዱና ይብልኹም ኣለዉ። ሕዚ እውን ዳህላክ ትብለና ነገር ኣለዋ። እዛ ኡጋንዳዊት ጓል ኣንስተይቲ ብዛዕባ ኤርትራውያን ወዲ ተባዕታይ ደውፅኦቶ ትዛረብ ዘላ ቪድዮ ሪኢኹማ ዶ? እወ ርኢናዮ። ኩላትካ ሕቡሽ ጓል ኩን ወዲ እሺ። ምስ ካልእ ዜጋ እንድሕር ትወፅእ ኣለኺ ኮንኪ ከምዚ ቢንያም ኮርሶ ዝገብሮ ብሽለታ ዝወዳደሮ ከምኡ እዩ። ንኤርትራ ሙሉእ ኢኺ ረፕረዘንት ትገብርያ ዘለኺ። እንድሕር ደኣ ፅቡቅ ጌርኩም እቶም ኣወዳት ክትቆፃፀዩ ዘይትኽእሉ ኮንኩም ኣይትውፅኡ ምስ ካልእ ዓሌት። እተን ኣዋልድ ከዓ ኣብቲ ኮመንት ክረኣዮ ሓደ ወዲ ከዓ እንታይ ኢሉ ፅሒፉ፣ ኣነ ከማን ምስ ኤርትራዊት ጓል ኣንስተይቲ ወፅየስ በቃ ወላ ሓንቲ የብላን ከም ድሞተ ሰብ ጥራይ እያ ትድቅስ ኢሉ ኣብቲ ኮመንት ፅሒፉ። እዎ ሓቃ እያ ቤተሰብ፣ ኣነ ንባዕለይ ስረዮ እኒኦ ሰብኣይ ንሱ እዚ ኮሜንት ንሱ እናሰሓቕኩሉ እየ ነይረና። ኩላትና ኢና ተባላሽና እኒና ለካ ሓበሻ ኢለ ክሓስብስ ገይሩና። ዋ ደይ ንኽእሎ ተኮይና እዚ ጉዳይ ደይ ንገድፎ ኢና። ስቕ ደይ ንብል እንታይ ገድሽና። ተተረፈ ተተረፈ ከዓ ምስቶም ናህና እቶም ዝፈልጡና ምስኦም ንኸይድ። ናብ ካልእ ዓሌት ኣይትኺዱ እንድሕር ደኣ ዘይትኽእሉ ኮንኩም። ምክንያቱ ንኩላ ሃገር ደረጃ ኢኹም ረፕረዘንት ትገብሩና ዘለኹም። ግደፉ ኣይተፅሩፉና፣ ኩላና ሓደ ኣይኮናን። ተላመዱ፣ ፕራክቲስ ግበሩ። ኩላትና ሓደ ይኮንናን ግን ተለማመዱ፣ ፕራክቲስ ግበሩ ትብለና ኣላ ዳህላክ። ኩላትና ፕራክቲስ ዳይ ወዲ ፕራክቲስ። ኩላኻ ኣብ ዩጋንዳ ዘለኻ ፕራክቲስ እናገበርካ፣ ኣብ ካሊእ ዘለኹም እውን ምስ ካልኦት ተራኸቡ ማለት እዩ። ዳይ ናብ ፕራክቲስ ማለት እዩ። ነሽነሽ እውን ብዛዕባ እዚ ነገር እዚ ዓቕሊ ኣይገበረን። ተዛሪቡ ኣሎ፣ እንታይ ደኣ ክገብር? እስኪ ንስማዓዮ። እታ ኣወዳት ብፍላይ ኤርትራውያን ዝብላ ዘለዋ ሓንቲ ካብአን ምስ ኤርትራዊ ሓዲራ ከም ትፈልጥ ኣብ ዓራት ድማ ከም ዘይሕጎሳ እያ ትዛረብ ዘላ። ሕጂ እቲ ዘረባ ስድነት ከይመስል እምበር ሮበርት ሙጋበ እንታይ ኢሉ፣ ምስ ካልእ ጓል ክትሓድር ከለኻ፣ ምስ ጓል ካልእ ሃገር ክትሓድር ከለኻ ሲ ንሃገርካ ወኪልካ ስለ ትሓድር ዘለኻ ክትሓምቕ የብልካን ዝዓይነቱ ዘረባ ተዛሪቡ ነይሩ። ሮበርት ሙጋቤ ኣቐዲሙ ዝተረድኦ ሰብኣይ፣ ኣቐዲሙ ዝተረድኦ ሰብኣይ፣ ሰብኣይ። ቤተሰብ እሞ እናተለማመድና ተኾነ ንቆጠብ እየ ክብለኩም ዝደሊ። ተዘይኮይኑ ግን ምልምማድ ጽቡቕ እዩ። እሞ ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። ቤተሰብ ተተመቺኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰላም።